سلام سلام تخططلتي كمي كأني هن لما عند خاب حد فيديو تملي مزيكنا لهم لما عند فيديو كم زبطري عزلهن أبز السؤال زلوا مالتيو أنا ني زلوا مالتيو كسر حسد زلوا تورتا إذا زريكم زلوا إن تورتا مسرحي قال ولا حد توسخاني هنا يتمسار حد راخن بري أتن تورتا زليا خن بملئن أبزيا أدللكنا لهم منالبات أبغى خسر حق تدليا أنت تأهلي خن إذا نبزي مجمرتا فيديو ملي إلك زلخو سكرينشات لاقبركن ويكا بحانس درقس لون كقد فلكن عندي كما غيركن زي أنت حرجزي خنن بزي إنجركن كما تورتا ملي تخسر حتى خلا خني ولا تناي تورتاتي من زف كمان زي أنس جزي أيام زي جزي سلزي باللي سكول عمد عن سلسنني إذا رك حد جزي سرح بالي حد جزي ها كم زي جرى دلوا على جزي أيام تسمع عليتيو أكل ماركت كو على ديالن أي فلوت كون أنا جن أب كوفلاندن أب إيدي كان جن على لكن زين مالتي زين أنا سفلتن كحبركن أب كوفلاند أب إيدي كان على لكن أكل ماركت كون حساسيت كنا تسناني خني بتعم صبغي حق ضربات ولا تواجه مثلنا ده تعيد بهن الجزء تما ساسا يكونوا قرب زي حيش خون بعد هات سرحوا مالتي كم ذات رأي أزلهن مالتي بزح حقا جزء أخون نيرون دي توسعي كاد زجزان نرجع بزح يا أخذ الناس لزورك أنا مالتي وتعامي زين مزيان مالتي بتعامي كسبوا معتيو التكاتات عند حركين كل مالتي حفتنا شوي قالوا راكت بحالونا لا مالتي أنا ناسن تفوز وصلهم بتعامي زبطهم بزكاتامي لأن بتعامي زكاتات لن حفتنا شوي تاريخنا بشوي تجبر مالتي تبابي فرانكفورت سلا أبدي ناي هولاند خيرا تماهرة مزي أنا أي تماهرون حق زرا بعليكن كابزن تماهرة كابزن مماهرة مزلوا أب يوتيوب زلوا كاب أني مجمرتا زناي تورتا كسري حيلي ولا بناي قام يزلخوا هاجر صحيفة رئي أسمعت الناس ألكم مجمرتا مالتيو يتكميرة حجيجن يوتيوب حسيت قاخن لكره خلالي كميرة مالتي ولا تانس بسأل دكان نقول كانت عاب نقا بزح يكون كاتتكب كمزي أنا بوزح يا سبيزة وخينا بوزح زخفلنا يبلنا رمو جن أيكونن نكلايتي تجزي بتعمي إذا حتى كسلسخنة جزي أو يقتل يا من استورتا نخسر حوسي بتعم جزي وسط الكسلسخنة كلاي تسبيزة خبير ترى يكونن تواجز خبرنا زلتنا تورتا بس كتامي حبركن كلاي جزي بتعمي زاد لي كان ناس اللي زخنة زرب شكا أتدلني خسر حلها روح خسر حلك لك أتصدق خونا لو مخنيات كسل كسلسخو كلاي كومي تجزينا عن إذا حتى مالتي تن لا تورتا جن خان جر الناس بلاها تنزل يعني بمن الرأي نسيرين كل رأي كم زي أجر عتلين زي كله بقى أب حدا ماركت جزيه ولا حدا يستساق جوركن زي كلن أب حدا ماركت ترجع أب حدا يهوات أن حكا زي أبو طريقة يتبع البيت كنيا فلتاني ناي بحث غير ناي تور تسألني هلو كله سكرين شات تترفعت خلا أخني كوم الحركين خان درق عبد عريك درق أسئلة قد فلكني نعاء سكرين شات سئلكن جزءات خلا أخني ምናልባት ትገለገሊኡ ብቲ ናይ ዘለኽዎ ሃገር ቋንቋ ኣይፈልጦን ስሙ እንዳጠፋኣን ስለ ዝኾነ እዩ ከምዚ ዘይብለኩ ዘለኹ እዚ ሕብሪ እዩ ዝፈልጦ ክነግረክን እዚ ኢደ ዘለ ቫኒላ እቲ ከዓ ናይ ዴኮ እቲ ከዓ ሽኮር ሕሩጭ ማለት እዩ ታባኮ እዚ ከዓ ዴኮ እዩ ማለት እዩ ሽትሮ ዘይበሃል በዚ ናይ ፃዕዳ ቋንቋ ፈልጠኒ እዚኣ ግን ታብ ዋና ነገር ክትህልወክን ዘለዋ ናይ ቶርታ ሃሊካ ሃሊካ እዚ ኣስቤዛ ገዚእኻ ፍረ ትበሃል ይብሉን መጀመርታ እታ ኮፍ ትብል ናይ ቶርታ ክትገዛ ኣለካ እዚአን ከዓ ቢያቲ ኣብቲ ናይ ቶርታ ኮፍ ተብሉ ባይታ እየ ማለት እዩ ያው ነዚ ኣይመስላ ረኣየን ብጣዕሚ ቀለልቲ እየን እዚ ከዓኒ ኣብ በዓል ሻይን ኣብ በዓልቱ እዚ ናይ መሸለሚ ማለት እዩ ኣብኡለክን እርግ ተይሉ ዝኾነ ረስሕ ተይሉ ተፀይቕኖ ጉሕፍ ተብሎ ትልእኽን እምበር ማይ ውዒ ጌርካ ከማን ሓፂብካ ብጣዕሚ ይፀሪ ኣብ መድረቕ ቦታ ከዓ ትገድፍኦ ምእንታን ዝኾነ ከምዚ ናይ እንታይ ዝበሃል ዝኾነ ናይ ክሬም ስለ ዝኾነ ሃፋ ዝኾነ ጨና ከይገብር ምእንታን ካልኣይ እግሪ ክትሰርሓሉ እንድሕር ደሊኽን ኣብ ውስን ዝበለ ቦታ ግድፍኦ ፕላስቲክ ሞ ክደርቕ በዓል ንፋስ ክሃርሞ እዩ መጀመርታ በላ ናብ ስራሕ ንክንኣቱ መጀመርታ ኣነ ነዛ ቡተሬ ናብዛ እንታይ ዝበሃል ጌርና ክሃርማ ጓለ እያ ትሕግዘኒ ዘላ ዳርጋ ምሳያ ሰሪሓ ዓብይዋ ምቕራፍ ድሓርና ምሕጋዝ ኣትየ እዚ ቡተር ማለት እዩ እዚ ኬዝ እንታይ ዝበሃል ብትግርኛ ከምዚ ልኻይ ዓይነት እንድዕሊ ይፈልጦን እየ ብሓፂር ሶሪ ነዚያ ከምዚ ጌርና ማሽን ጌርና ብትዓቢ ማሽን ናይ መልወሲት ምሻላ ንሱ ታሊክን ፅቡቅ እንድሕር ኮይኑ ንእሽተይ ታሊክን ካብ ብንእሽተይ ጌርኩ ክትጥቀማ ትኽእል ኣኽነ እቲ ቪድዮ ምእንታን ከይነውሓከኒ ሕፅር እየ ዘብሎ ዘለኹ የቕረታ ግበራለይ ምክንያቱ እንድሕር ነዊሑ ክሳይ ስልችወክን ከለይካ
ብኣፈይ ከምዚ ገይረ ብድምፂ ገይረ ክሰግለክን ስለ ዝደለኹ ተኸታተልተይ ማለት እዩ ድሕሪኡ ሽኮር ገይረ ክነግረክን እየ እቲ ዝገብሮ ዘለኹ ብምሉእ ስእሊ እንዳረኣኹን ከዓ ከይደ ሽኮር ይገብር ኣለኹ በዚ ሓደ ጎኒ ከዓ ጓለይ ትሕግዘኒ ላ ትሰርሕ ኣላ ነቲ ዘሎ ተወርደላ እያ ብጣዕሚ ክትፈቱ ማለት ከምዚ ምስራሕ እዛ ቶርታ ንሓንቲ ጓል መሓዛይ በርስተይ ነራት እኒየ ሰሪሐላ ኣጋጣሚ ናይ 5 ዓመታ ሰሪሐላ ማለት እዩ ትሪኣ ክነ መጠረሽታ ከመይ ክትከውን እያ ውፅኢታ ከምዚ ጌርክን ምስ ሃሮም ኩሎ እንዳረኣኽን ክትሃርም ኣለክን ዝኾነ ነገር ከይውን ተሪርቱ ብተርሲቲ ከይሰብ ብጣዕሚ ተሪር ክትሪኦ ኣለክን ነቱ ዋላ ነቲ ማሽን ዓጠጠጠጠጥ የብልን እዩ ስለዚ ትከታተሎ ኣለክን ኣይተረሓቓኽን ክሰርሓ ከለኽን ክተዳልዎ ከለኽን ኩሉ ግዜ ዝኾነ ከምዚ ዓይነት ኣብ ጥቑኡ ኮንኩን ኩሉ ብሓንሳብ ኣዳልዎ እሞ ሽዑ ቫኒላ ገርና ማለት እዩ ሶሪ እዚኣ ገይረ መጀመርታ እዚኣ ክልተ ተጠቂመ እቲኣ ከዓ ክልተ ተጠቂመ ምክንያቱ ሽኮር ስለ ዝኾነ ብዙሕ ሽኮር የብዛሕኩን ኣብቲ ናይ እንታይ ዝበሃል ኣብቲ ናይቲ ናይ ድኹም ሽኮር ብዙሕ ኣይተጠቀምኩን ምክንያቱ ብዙሕ ሽኮር እንድሕር ተጠቂመ እታ ቶርታ ጣዕምቲ ክትመፅእ ኣይትኽእልና ማእኸላይ እንድሕር ገርካዮ ግን ፅቡቅ እዩ ብድሕሪኡ ነቲ ሃሪሙ ምስ ወዳእኹ ነዚኣ ማለት እዩ ከምዚኣ ገረ ይግምጥል ኣለኹ በብናቱ ቀስ እንዳገበርኩ እዚ ብጣዕሚ ሓፊስ ከምዚ ናይ ሓፊስ ርግኦ ምሻሎ ከምኡ ዓይነት ስለ ዝኾነ ንምትሓዋወስ እምበር ምህራም ብዙሕ ኣየድልዮን ከማን ከይገርመክን ድልው እዩ ከምዚ ገለገሊአን ስጀስ ኣብኡ ከላ ርአ ንራኣቢቱ ማለት እዩ ኣብኡ ከላ ከለኸ ዝረኣኽውን እውን ኣለዋ ግን ምስቲ ዘዳለኻዮ ናይቲ ካልእ ክሬም ምስኡ ክትሓዋውሶ ኣብዚ ማሽን ክትገብሮ ኣለካ እዚኣ እውን ራያ ብጣዕሚ ፅብቕቲ እያ ኣቐዲመ እቲ ሓንቲ ባዜር ኣኸኾን ሓንቲ ነዋሕ ዝረኣኽና ክልተ ቀያሕቲ ነይረን ተሪእኽነ ንሳተን ኣብቲ ሃሪመየን ምስታ ቡተር ገይረ ምስኣ መጀመርታ ንዕን ሃሪመየን እዚ ብድሓረ ዘእትዎ ዘለኹ ሶሪ ክልተ ተጠቂማ ነዚአን ክልተ ካብቲ እናበልኩ ኣብኡ መስኮትኩ ባዕለይ እዚኣ ተሓይሽ እናበልኩ ባዕለይ ርእየ እቲ ናይ ቶርታ ስእሊ ስለ ዘለዎ ኩሉ ቶርታ መስርሕ እንዲ ግን ንዓኻ ዘድልየካ ዝሓይሽ ዝበልካዮ ምሳኻ ዘዋፃእካ ተደለኻ ናይ ሕሱር ትገብር ተደለኻ ናይ ክቡር ትገብር ከም እቲ እንታይ ይበሃል እዩ ዘሎ ትሕዝ እዩ ዘሎ ኣነ ሕጂ ኖርማል የምፅእ ማእኸላይ የምፅእ ከምዚ እንታይ ይበሃል ኣብዚ ስክሪንሻት ስኢለ ዝኸድኩ ናይ ዝረኣኽዎ ሒዘ መፅእ ማለት እዩ ከምዚ ክቡር እዩ ሕሱር ገሌለስ ኣይረኣኽዎን መጀመርታ ግን ኣብዚኣ ስኢለየን ከይደ ኣብ ቴሌፎነይ ካብኣ ከይደ ኣልዕላልዕላ ቢለየን መፅእ ማለት እዩ እዚኣ መኽደኒታ እያ ጥርጥር ከይብል ምናልባት ከምዚ ገርክን ክደን ክትብለለክን ብጣዕሚ እያ ቀላል ከይገርመክን ግን ግዜ ጥራይ ትሓትት ግዜ ክትለክ ከለኻ ዴኮ ክትጥቀም ከለኻ ቪድዮ ከማ ናይ ቆረፅኮን ከይገርመክን ምክንያቱ ብጣዕሚ ስኢነኒ ምስ ቆልዑ ቆልዑ ተሲእናኒ ያ ከምዚ ገይረ ሳረንክዎ ተፀበዮ ክሳብ ፃዕዳ ዝቕየር ዝተሓሓዝ ማለት እዩ ኩለንተን ክሬም ማለት እዩ ኩለን ብሓንሳብ ኣብዚኣ እትየኒ ካልእ ተወሳኺ ክሬም ስለ ዘይብለይ ሓንቲ ከዓ ኤክስትራ ኮፍ ኣቢለ ማለት እዩ ፃዕዳ ንቤና ተደልየ ዝኾነ ነገር ኢሎ መሕለፍቱ ዝገደፍኳ ነይረ ድሓርጌ ሃሪመያ ማለት እዩ እዚ ግን ረኣዮ ከመይ ኮይኑ ዝረኣዮ ብጣዕሚ ከፅብቕ መዓት ኮይኑ እዚኣ ከዓ ዋና ነገር እዛ ኣብ ኢደይ ዘላ መውረዲት ከዓኒ መነከይትን ከምዚ ጌርካ ነቲ ወሰን ወሰን ከዓ መሕበሪት ትኸደካ ማለት እዩ ዘረኣዮ ቅድሚ ሕጂ ከምዚኣ ቶርታ ይሰራሕኩን ኣነ ብሓቂ ብለክን ኣለኹ ዋላ ምስ ሓንቲ ሓፍትና ኣላት ንብዚ እንዳወረደ ብጣዕሚ ሸጊርኒ እንታይ እዩ ፀገሙ ይብል ነረ ዳሓር ግን እዚ ናይ ሎማዓንቲ ዘረኣኹን እተን ዳሕረወት ዘእተኽወን ስእሊ ናይ ቶርታ ዘለውን ንሰን ብጣዕሚ ፅቡቃት ረኺበየን ብከምኡ እየ ከዓ እዛ ቪድዮ ሰሪሐ እያ እምበር ንኽሪአክን ገለ ሰሪሐ ንሰብ ገለ ኢለ ኮንኩን ግን እዛ ቪድዮ እትሳ ፅቡቕቲ ስለ ዝረኸብኳ ስለ ዝቆረፅኩስ ስለ ዝረኣኽዎ ክሰርሓ ከለዋ ከዓ እስከ ኢለ ስለ ዝፈተንኩዋ ኣብኡ ከለኹ መፈተንቲ ትኾነኒ ያ ወርሒ 7 ከማን ድሕሪ ዋርሒን ሰሙንን ገለ ከማን ክሰርሕ ካልእ ቶርታ ክሰርሐ ናይ ጓለይ በርሲ ስለ ዘለና ናይ 8 ዓመታ ክሰርሓላ ንእሽተይ ክሰርሓላ ስለ ዝሰርሓለና ኣብ ገዛ ደስ እዩ ዝብለና ዋላትን ቆልዑ ናይ በርሲ ዳርጋ ሓያል ኮይኑ እኳ ገዲፈ የሎም ዳ ምግዛእ ቶርታ ገዲፈ ኣነ ከዓ ኣብዛ ገዛይ ከምዚኣ ገረ ባዕለይ ይሰርሕ ከምዚኣ ገረ ነክየ ሕብርታት ክጥቀም ደልየ ኣብዚኣ ቀያሕ ተጠቂመ ኣለኹ ኣብቲኣ ከዓ ሰማያዊት ተጠቂመ ኣለኹ ማለት እዩ ነዚአን ክሕብረን እየ በዛ ኣብኣ ዘሎ ናይ መሕበሪ ዘሎ ማለት እዩ
ናይ ጓል እያ እኳ ታፋርበ ግን ብታሕቲ ክጥቀም ስለ ዝደለኹ ፅቡቕቲ እኳ ንርኢ ድልየ ምስ ተቆረሰት ፅቡቕቲ እያ ትኸውን ድሕር ከምዚ ጌርካ በብዓይነት ድሕረ ደብሪ ድሕር ጌርካ እንታይ ትበሃል ላዕልን ታሕትን ክድርቡ ከለኻ ሶሪ ወይ ትግርኛ ወይ ፖላሶ ነገር እዮ ጋይስ ሶሪ ከምዚ ገይረ ይሕብር ኣቢለዮ ማለት እዩ ኣብ መንጎ ዋላ እናተዛረብካ ጠፋእካ እዩ ሰባት ደቅና ይኮነን ደቅና ጥራይ ኣይኮነን ቋንቋ ጥፍኡን ዘለዋላ ንዓና ሓንሳ ሓንሳስ የደናግረና ኣሎ እዚኣ ኻ ፃዕዳ ከዓኒ ገዲፈያ ማለት እዩ ድሓር ትኾነኒ ማለት እዩ ሰለስተ ዓይነት ሕብሪ ገይረ ብፃዕዳ በታ ፒንክ ረኣያ ብድሕሪኡ ከምዚኣ ገይረ ሸሊመያ ብለክን ኖርማሊ ምሽላም ብዙሕ ኣየድልኒ ቪድዮ ከይነውሓክን ኢለ ኣይበልክዋን ማለት እዩ ከምዚኣ መሲላ ከመይ እስከ ከመይ ረኸብክና ኣቦታ ኮመንት ኸ ኣይትረስዓኒ ኢኸነ እንተ ደኣኒ እንዳሸለምክዮ ከለኺ ኣርኢና ትብላ እንድሕር ሃሊኽን ግን ኮመንት ግደፋለ ኢኸነ እንዳሸለምኩ ከለኹ ዋላ ከርእየክን ይኽእል ማለት እዩ ከምዚኣ ገይረ ናይ 5 ዓመት ናይ ጓል ማሓዛይ ዝፈትዋ ማሓዛይ ከምዚኣ ገይረ ሰሪሐላ ናይ በርስተያ ማለት እዩ ከመይ ረኸብክና ብድሕሪኡ ከምዚኣ ጌርና ኣጋጣሚ ፀሓይ ብጣዕሚ ጥዑም ፀሓይ ነይሩ ኣብ ደገ እዩ ነይሩ ኣጋጣሚ ርሑቕ ኣይኮነን ካብ ገዛና ኣቲ መፃወቲ ከምዚኣ ገይረ ኣዳለየ ኣብ ፍርጅ ሕዲረያ እዚኣ ዓርቢ እየ ሰሪሐያ ኣነ እንድሕር ንቐዳም ኮይኑ ዓርቢ ትሰርሖ ንሰንበት እንድሕር ኮይንካ ቀዳም ኢኻ ትሰርሖ እቲ ቶርታ ብዝያዳ ሶሪ ከይሓበርኩኹን ፀኒሐ ምክንያቱ እንታይ እስከ ሓደ መዓልቲ ግድን ኣብ ፍርጅ ክሓድር ኣለዎ እንከላይ ካብ መቐረት ይህቢ ይተሓሓዝ እዩ እቲ መቐረት ናይቲ ቶርታ ከዓኒ ብጣዕሚ ዝያዳ ጣዕሚ ዘለዎ ይኸውን ማለት እዩ ነዚኣ መሲላ ማለት ምስ ሓደረትካ ነዚኣ መሲላ ካብታ ጎማ ውፅያ ሪኢኽና ከመይ ረኺብክና ኣብ ቦታ ኮመንት ከዓ ኣይትረስዓኽኒ ደጋግመልኩ እንደለኹ ዘረባ ሶሪ ተሓዛለይ ስለ ዝፈትወኩም ነዚኣ መሲላ ማለት እዩ እቲ መትሓዚ ኖርማል ኩሉ ተዳሊኽን እቲ ዘድልየክን ብሓፂሩ ናይ ቶርታ ኣብ ገዛኽን በብሓደ ኣጥርዮ እሞ ክሳብ 2 ግዜ 3 ግዜ ትጋግእኻ ብዙሕ ክንደይ ገየ ተጋጊ ኣነ ይኣብየኒ ከምዚ ዝበልኩ ክሬም እንዳወደቐ ብጣዕሚ ይሸግር ነሩ ሎሚ ግን ኣምላኽ መስገን ብጣዕሚ ፅብቕቲ ኮይናትለይ ማለት እዩ ዝሮዝሮ ሪኢኽና ምርኣይ ምእማን ዝበሃል መጀረኣያ ኣብዚኣ ክስሕቃኒ ክነ ብብላወ ጌርና ብሰማያዊት ጌርና ሰሪሕና ነርና ሰማያዊት ወርለይላ ጓለይ ለሚናትንስ ሰማያዊት ገይረ ፅሒፍያ ድሓር ተረኣኹኻ ግን ፅብቕቲ ኣይፈተኽዋን ኣነ ከይድ ምስ በለት ምስ ደቀሰት ምሸት ማለት እዩ ኣነ ጋ ደቅስ ምስ በለት ነዛ ዝነበረት ሰማያዊት ናብ ምንታይ ክቐይራ ጋይስ ታታትለኻ ብጣዕሚ ኣይፈትኽዋን በቃ ፅብቕቲ ይመፀት ንስካ ዓይነት ፅቡቕ ስኹን ከምኡ ድሓር ከምዚኣ ገይራ ናብ ፒንክ ቀይርያ ፒንክ ዓይነት እያ ኮይና ቀይሕ ነበረ ፒንክ ተቐይሩ እዚኣ ደ ትፅብቕስ ወይስ እታ ናይ ጋለይ ኣበየነይቲ እስከ ንስኹም መረፅኩም ኣነ እኳ እዚኣ ካልአይቲ ሕጂ ዝዛረበላ ዘለኹ እዚኣ ትፅብቕ ኢለ በዛ ፒንክ ማለት እዩ እታ ሰማያዊት ኣይፈትኽዋን ዋላ ሕብሪ ናይ ወዲ ሰማያዊ ደስ ኣይበለትኒ ነይራ ኣበየነይቲ ንስኹም ክፈትይኹም ፅሕፈት እኳ ብዙሕ ኣይከኣልኩን ሓቂ ዘረባ ፅሕፈት ብዙሕ ኣይከኣልኩን ዘሎ ብጣዕሚ እንዳፈርሐ ቅጥቀጥ እንዳበልክ እየ ዝፅሒፈዮ ኣብዚኣ ካብ ስእሊ ኣለዋ እንተን ዘድልያኸ እናስቤዛ ማለት እዩ ናብ ኩሉ ሰብ ክባፅሕ ምእንታን ሸር ላይክ ሳብስክራይብ ከዓ ኣይትረስዓኽነ ብካልእ መደብ ክሳብ ዝምለሰክን ሰላም ኮን ዝኾነ ሕቶ ወይ ርእይቶ እንድሕር ሃሊክን ከዓ የቕራታ ረሲዐዮ ኣብ ቦታ ኮመንት ክደፋለይ ዝደለኾኖ ክሕብረክን ይኽእል ዋላ ብደረቕ ስእሊ እንተ ደኣ ሓቲትክናኒ ክገድፈልክን ይኽእል ወላ ሓንቲ ፀገም የብልን ክገድፈልክን ይኽእል ዘድልየክን ሕተታኒ ይኽነ ኣነ ከዓኒ ኮመንት ስለ ዘንብቦ ክምልሰልክን እየ ቻው ቻው ብሩህ መዓልቲ ሰሰናዩ